ሰላማት ከመይ ውዕልኩም ከመይ ቀኒኹም? ሕጂ ሕፅር ዝበለት ንዓይ መልእኽትላት ንኸተሓላልፋ ዝደሊ ብመጀመርያ ግን ንሓውና ሃብቲጋ መንግስተ ሰማይ ዋርሶ ንኩሎም ስድራ ቤትን ፈተውትን ድማ እግዚኣብሔር ፅንዓት ይሃቦም። ሕጂ እንታይ ነዚ ተመሳሳሊ ነገር ሎማዓንቲ 97 ገለቢሉ ዝወፀሎ ኣብ ጋዜጣ ነቲኦም ሆላንድ ዘለኹም ብዝያዳ ባዕልኹም እውን ኣፍትያ ቆሪፀ ኣብዚ ስለ ዝገድፋ ኣብኡ ኣትኹም ክትርእይዎ ትኽእሉ ኢኹም። ኩሉ ግዜ ምርኣይ ምእማን እዩ። ሓደሓደ ግዜ ከምዚ ኣብኡ ኣነ ጥራይ ፈልጥ እስ ጥራይ ቋንቋ ትኽእል ዝመስለኪ ገለልኩም ካብተን ዛሽቡ ኣነ ጭብጢ ክዛረብ ዝደሊ እዚ ከዓ ዝገብሮ ነቲኦም ተረዲእኩም ኣንቢብኩም ፅሒፍኩም ትኽእሉ ፅቡቅ እዩ። ክንደይ ሰብ ኣሎ ግን ዘይርድኦ ዘይንብብ ናተይ ማሕበረሰብ ሕጂ ዘይኮነ ካብ ኩሉ ግዜ ዝገብሮ እየ ከነቅሕካ ናተይ ግዴታ እዩ። መሰል ጥራይ ዘይኮነ ግዴታ ስለዝኾነ ክዛረበ ሕጂ ዘክብሎ ዝደለየ ዘለኹ ብዛዕባ እዚ ሶሳይዳ ወይ ከዓ ነብሰ ቅትለት ወይ ነብሰ ምፅላእ ኣባና ሕጂ ብዙሕ ግዜ ስለ ዲናይ ንገብሮ ክንሪኦ ስለ ዘይንደሊ ኣይንሪኦን ኢና እምበር ብኡዘይ ሓለፈ የለን ብትራማ ዘይሓለፈ የለን ብዙሕ ነገር ዘጋጠሙ ኣብ ሂወት ኣለን ግን ኣይዝረብን እዩ። ኣነ ኣፈለጥ የርግፀኛ ኣብ ኢንተርቪው ክትገብር ከለካ ዝኾነ ነገር ዓይነት በደልን ገለን ተፈፂምካ እንተኮይኑ ናብ ናይ ስናምራዊ ክኢላታት ክትከይድ ተኽእሎ ኣሎ እንድሕር ተባሂሉ ወላ ሓደ ሰብ ሕራይ ዝብላ የለን። ምክንያቱ ንፈርሕ ዲና ንኸውን ወይስ ስለ ደ ይመስለና ብኡ ዘይሓለፍና ኣነ ክርዳእኒ ይክእልኒ እዩ። ግን ብዝኾነ ኩሉ ግዜ ዕድላት ኣሎ ነብሰ ምድሓና ክትገብር። ስለዚ ብዝተኽኣለኩም መጠን እዚኦም ሆላንድ ዘለኹም ኣምሹር ከዓ ኣብ ካልእ ናይ ኤሮፓ ሃገራት ከም ዘሎ ርግፀኛ እየ። ሕጂ እሱ እንታይ እዩ ሎማዓንቲ ሂቦሞ ዘለዉ ሓበሬታ መርመራ ገይሮም ነዚኦም ኣብ ማእከላይ ደረጃ ኣብ ካልኣይ ክላስን ኣብ ራብዓይ ክላስን ዘለዉ ኣብ 88 ቤት ትምህርቲ መርመራታት ተገይሩ 188,000 ተማሃሮ ነቲ ምርመራ ኣካይድሞ ማለት እዩ። ሕጂ ካብኡ እንታይ እቲ ውፅኢት ዝመፀ እቲኦም ዳረጋ ንበዝሑ ካብኦም ሂወቶም ሲ ሕጉስ ኣይኮነን። ቅድሚ ሕጂ ሆላንድ ኣብ መበል ካብተን ኣብ 10 ዘለዎ ኣብ ዓለም እያ ነራ እቶም ቆልዑ ዝሕጉስ እውን ገለን ካልእ ንሕና ከዓ ኣካል ናይቲ ሕብረተሰብ ስለዝኾና ብዙሓት ብማእለያ ዘይብሎም ብሂወቶም ሕጉሳት ኣይኮኑ። እሱ ድማ ፅልዋታት ኣለዎ። ምክንያቱ ቤናኻ ናይ ምዃን እኹል ፍቅሪ ዘይምሃብ እንደገና ድማ ብዝያዳ ከዓ እዚ ሽጋራ ምስሓብ ካብ ኩሉ ዝኸፍአ ድማ እቲያ ናይ ኤሌክትሮኒክ ሽጋራ ቬፕስ ድዩ ገለ እዩ ዝበሃል። ኣነ ብእንታይ ከምዝኮነ ተቓለት ከመን ክፈልጥ ኣይክእልኒ ግን ኤሌክትሮኒክ ሲጋረት እዩ ዝበሃል። እሱ ሕጂ እቲ ዝኸፍአ እዩ ካብቲ ኖርማል ዝኸፍአ ከማ ንሱ እዩ። ሕጂ እንታይ ኣነ ክብል ደሊ ዘለኹ እዚታት ኣሎ እዚኦም ዝገበሩ ሕጂ ምስ ገሊኦም ከዓ ናይ ጓል ክሎ ወዲ ስምዒ ዘለዎም ገለምታት ከውፅዎ ስለ ዘይክእሉ ብዙሕ ነገራት ክዛረብሉ ዘይክእሉ ነገራት እዩ። ኣብዚ ሕጂ ግን እንታይ እዩ ዝደፋፍኣካ ብብዝሒ ሶሻል ሚድያ ትጥቀም ኣብኡ ድቃስ የብልካን ድቃስ ትስእን ድቃስ ድሕር የብልካ ብግቡእ ትምህርትታት ካተላይ ተኸኒካ ትምህርቲ ትኸዶ ድማ እንዳደኻብካ ብስከድካ ትተርፍ ወይ ድማ ካልእ ተፅዕኖታት መፀካ ናይ ማሓስካን መሰነትካን ክትርኢ ከለካ ከምኡ ከምኡ እንዳተባሃለ መችስ ኣብ ፅቡቅ ደረጃ ከምዘለዉ እዚኦም መናእሰየት ናይ ዝሃል ነገር ብሎም ማዓንቲ ዝወፅት ጋዜጣ ኣንቢበ ማለት እዩ። ሕጂ እንታይ ኢና ክትገብር ዘለና ንዓና ልሙድ ስለ ዘይኮነ ንክንዛረበሉ ወላ ሓደ ሰብ ከማ ንድሕር ተዛሪቡ ኣጋዲድና ስለ ነውፁ ነጋንኖ ስለ ዝኮና ነቲ ክዛረብ ዝደሊ ከማን ይጎዶ እዩ። ስለዚ እቲኦም ኣሕዋተይ እዚ ማለት ሳዕቤን ናይቲ በይንካ ምዕፃው በይንካ ምዃን ካብ ሰብ ምርሓቅ ካብ ሰብ ምግላል ኩሉ ነገር ዘይቀንዓካ ዝመስለካ ክኸውን ከሎ ከዓ እንታይ ከተሓስብ ሂወትካስ በቃ ኣይንዳክትባ ክትፍፅም ከምኡ ኢካ ትሓስብ። ከምኡ ንከይትሓስብ ግን በጃኹም ኣብ ከምኡታት ዓይነት ሓሳባት ዘለዎ ሰብ ተኽእሎ ኣሎ ኣብ ሓደ ቴሌፎን ቁፅሪ ደዊ ኢልካ ብዛዕባ እቲ ዘለካ ኣተሓሳስባ ብዛዕባ ከም ትኽቅይር ኣይክእልን እዩ ትብሎ ነገራት ዘጋጥመካ እንድሕር ዳኣ ተዛሪብካዮም ወይ ከዓ ቻት ክትገብር ትኽእል ኢኻ
ቻት ሓደ ሓደ ደብሊው ደብሊው ሓደ ሓደ ሰለስተ ፕንተን ኤላ ትብል ኣብኡ ሎ እንደገና ድማ እታ ቴሌፎን ካ ዘሴም ኮይና እታ ቴሌፎን ኩሉ ናብዚኣ ክፅሕፈነ ዝኾነ ዓይነት ሽግር ከጋጥመኩም ከሎ በጃኹም ደውሉ። ደዊልካ ሕጂ ንሕና ንሪኦ ኢና ገለገለ እንድሕር ደኣ ካብታ ናቶም ሲስተም መወፂኦም ከማኒ ኣይግደሱሎም እዮም። ስለዚ ብዝተኻእለኩም መጠን ደውሉ፣ ደዊልኩም ኣዘራርብዎም ብቋንቋ ሕፅረት ኣነ ኩሉ ግዜ ብሕጂ ዘይኮንኩ ካብ ቀደማት ሒዘ ዝብሎ እንድሕር ዝኾነ ነገር ኣለ ከዓ ንኣይ ከዓ ኮንታክት ገብሩኒ ኣነ ደዊሎ ወላ ክሓትት ክሕግዝ ይኽእል እየ። ዝበዝሕ ግን ትኽእል ስለዝኾንካ እቲ መባእታዊ ነገራት ክርዳኣኩም ክእል ስለዝኾነ በጃኹም እዚኣ ብጃኹም ሓደራ ክብለኩም እየ። ኣብዚኣ ካብዞም ኩሎም ከም ወለዲ ከዓ እንታይ ይብል ኣነ ንሕና ደቅና ክገብርዎ ዘይደልዩ ነገራት ኣይንግበር። ብፍላይ እዚ ምትካኽ ሽጋራ መስተ ምስታይ ካልእ ካልእ ዘሎ ናትና ኣብነት ሒዞም ስለዝኸዱ ንሕና እውን ኣብነታውያን ክንከውን ኣለና። እቲኦም ስድራ ቤት ማለት ንዕኦም ጥራይ ብቕንዕናን ብፅቡቅን ክኸለና እንታይ ኣሎ ኣብ ድሕሪ ባይቶም ዘይንፈልጥ ከለና ክንከስስ የብልናን። እንታይ ደኣ ኸስ ከምኡ ከይገብሩ ንሕና እውን ክንገብር የብልናን። እዚኣታ ዘለአ ዘንበብኩ ኣብዚ ጋዜጣ እዚኣ እውን ክጥቃያ ካልእ ብዙሕ ግዜ ከመለሰላይ ክኣልኩ ንምበር እንታይ ክንመርፅ ኣብ ናይ ኤሮፕያን ዩኒ ዘሎ ሕጂ ምርጫ ትብሉ ዘለኹም ከምኡ ብፅሓፍኩም ናይ ኣለኹም ንሰብ እዝን እዝን ምረፅ ክትብሎ ትኽእልኒኻ። እቲ ዝሓሸ ግን እዞም ናይ ኤሮፓ ሕብረት ናብ ኢምፐርያሊዝም ክቕይሩ ዋዕደል ይደርጋ ኣለዉ ሲስተም ኩሉ ነገር ንዓና ዝጠቕመና ትምህርቲ ትምህርትና ደቅና ክምሃሩን ካልእን ካልእን ድሓር ብስሩዕ ክምሃሩ ኢና ንደሊ። እቲ ሞር ሓይሊ ዘሎ ኣብቲ ናይ ትምህርቲ ንዓናን ናይ ጥዕና እንደገድሰና ተኮይኑ ኣብቲ ናይ ክርስትያን ዩኒ ተመሪፅና ዝበለፀ ክርስትያን ዩኒ ሕጂ ናይ ክርስትለክ ትምህርቲ ክህሉ ኣለዎ እዮም ዝብሉ ምክንያቱ ካብኡ ንድሕር ዳኣ ወፃኢ ኮይኑ ካልእ ነገራት ከዓ ኣሎ ምስኡ። እዚ ብዙሕ ኣነ ካልእ ግዜ ምናልባት ክንዛረበሉ ንኽእል ንኸውን፣ ግን ኣብኡ ክትመርፁ ኣነ ጥራይ ይሕብረኩም። ካልእ እንታይ ኣሎ ኣብ ልሕጂ ከዓ እቲ ትሒም ትሒም ዝብል ዘሎ ማለት ዝዓዱ ንዓና እንዳፀበቐ ዘይኮነ ዝኸይድ ዘሎስ ከምዚ ትርር ዝበለ ስለዝኾነ ትኩሉ ንገብሮ ነገራት ተጠንቂቕና ክንከይድ ከዓ እንደገና ተመሊሰ የምሕፀነኩም። ምክንያቱ ብጥርጠራ ዘሎ ሪታ ፈርዶም ክትበሃል ምናልባት ነዚኦም ሓደሽ ዝመፅኹም ኣይትፈልጥዋ እንትኾኑ ትኽእሉ ንዓኣ ይብሉ ተኽእሎ ኣሎ ሳ ፕራይም ሚኒስተር ክትከውን ዝብል ጥርጣሪ ይስማዕ ኣሎ። ሕጂ ሳ ብጣዕሚ ሓያልያ ኢንቴግሬሽን ዘይገበረ ገለ ዘይገበረ በቃ ወዲ ሃገር ኣይኮነን። ባሕረይ ፀጋም የላን የማን የላን ተኽልካ ምኻት ትብል ዝነበረት እያ ባኣ ትፍለጥ እያ። ስለዚ ኩሉ ነገር እውን እቲ ሲስተማት እንዳሓመቐ ስለዝኸይድ ዘሎ ንሕና ከማኒ እንዳሓየልና ክንከይድ ኣለና። ደጊመ እዚአን ድገብረ ዘለኹ ቴሌፎን ቁፅርታት ኤንዋን ገለ ሕማቕ ነገር ክትሓስብ ከለኻ በጃኹም ኮንታክት ግበሩ። ከም ክኢላ ዝመስልዎ የለን ሰባት ንሕና ብብድሃበና ክንዛረብ ንኽእል ኢና። እቲኦም ክኢላ ግን ነታ ዘይ ወሳኒት ንቲኣ ክትውስነላ ዝሓሰብካ እውን ብሓይሊ ኣምላኽ ከዓ ክትጋላገል ትኽእል ኢኻ እሞ በዚኣ ገድፈኩም ኣለኹ። ብሩህ መዓልቲ ይግበረና። ሸውሓፍቶም ኣርያ ብርሃነ